ሰላም ሰላም ጋይስ፣ ከመይ ኣለኹም? ሰላምን ጥዕናን ይምነየልኩም ኣብ ዘለኹሞ ቦታ ማለት እዩ። ሎማዓንቲ ሒዘልኩም ቀሪበ ዘለኹ ክልተ ኣፕሊኬሽን። ኣብዘን ክልተ ኣፕሊኬሽን ከመይ ጌርና ብናጻ ሙቪስ ክንርኢ ንኽእል፣ ገንዘብ ከይከፈልና እቲ ንደልዮ ዓይነት ሙቪ ብናጻ ክንረኽቦ ንኽእል ኢና፣ ገንዘብ ከይከፈልና ማለት እዩ። እዘን ክልተ ኣፕሊኬሽን ኔትፍሊክስ ከምኡ ድማ BTV ይበሃላ። ካብዘን ክልተ ኣፕሊኬሽን እታ ዝበለጸት ኮይና ረኺብያ ዘለኹ BTV እያ። ከመይ በሎ፣ BTV ዳውንሎድ ምስ ገበርካያ ቀጥታ ናብቲ ንስኻ ትደልዮ ዓይነት ሙቪ እያ ተሰጋግረካ። ኣብኡ ድማ ወላ ሓደ ነገር ዝመጸካ ሳዕቤን የለን። ኣብ ኔትፍሊክስ ናትካ ኢሜይል ክትህቦም ኢኻ፣ ፓስወርድ ክትህቦም ኢኻ፣ ኣድራሻኻ፣ ኩሉ ቴሌፎንካ ክትህቦም ኢኻ። ብናጻ ክትጥቀም ክትጅምር ኢኻ። ነገር ግን ንሶም ሃክ ክገብሩኻ ይኽእሉ እዮም። ዝኾነ ይኹን ዶኩመንት ናትካ ኣብቲ ሞባይልካ ደሎ ዶኩመንት ክወስዱልካ ይኽእሉ እዮም። ስለዚ ሎማዓንቲ ጸቒጠ ከርእየኩም ደልየ ዘለኹ ናይ BTV እያ። BTV ኣዝያ ብልጽቲ ኣፕሊኬሽን ኮይና ረኺበያ ኣለኹ፣ ናይ 2020 ማለት እዩ። እሱ ድማ ብናጻ ክትርእየሉ ትኽእል ምዃንካ ማለት እዩ። ሶ ናብቲ መስርሕ ኣገባብ ከመይ ጌርካ ከም ትጥቀም ኣብ BTV ከርእየኩም እየ። ሶ ሰዓቡኒ። ኦኬ ጋይስ፣ ኣብ ጉግል ተመሊሰኩም ኣለኹ። ኦኬ፣ ኣብ ጉግል እንታይ ኢልና ክንጽሕፍ ኢና? እዛ ላዕሊ ትሪእዋ ዘለኹም BTV ዳውንሎድ ዝብል ዘሎ ንዕኡ ንሃርሞ። ብድሕሪኡ ዳውንሎድ BTV ነዚኣ ክንጥውቓ ኢና። ብድሕሪኡ ንታሕቲ ክንወርድ ኢና። ነገር ግን ከይትጋገዩ፣ ዳውንሎድ BTV ረኺብና ኢልኩም ዳውንሎድ ኣይትግበሩ። ምኽንያቱ ናይ ኣንድሮይድ ኣይኮነን፣ ናይ ስማርትፎን ኣይኮነን፣ ናይ TV፣ ናይ ላፕቶፕ፣ ናይ ካልእ ዝተፈላለየ ፕሮግራማት እዩ ማለት እዩ። ናይ ኣንድሮይድ ናይ ስማርትፎን ኣበይ ክትረኽቦ ከም ትኽእሉ ከርእየኩም እየ። ንኺድ ንታሕቲ ንውረድ። እዚ ኩሉ 2.4 2 APK ዝብል ዘሎ እዚ ንኣና ኢንተረሰንት ኣይኮነን፣ ናትና ኣይኮነን። እዚ ናይ ካሊእ ፕሮግራማት እዩ ማለት እዩ። ንታሕቲ ክንወርድ ኢና። እዚ ኩሉ ትርእይዎ ዘለኹም ዳውንሎድ BTV 2.38 ዝብል ዘሎ ንናትና ሞባይል ዓቐን ኣይኮነን። ኣየናይ ደኣሉ ንናትና ኣንድሮይድ ስማርትፎን ክሰማማዓ ኣብ ናትና ሞባይል ዳውንሎድ ክንገብሮ ንኽእል? ሶ ንታሕቲ ክንወርድ ኢና። ክሳብ ሕጂ ኣይረኸብናዮን ኣለና። ኦኬ፣ 2.3.0። ኦኬ፣ ንኺድ። 8። ኦኬ፣ ንኺድ። ዮው፣ ኣብዚኣ ኣለትኩም። እንታይ እያ ትብል ዘላ? BTV APK 2.2.7 ኦሪጂናል APK። እዚ ናይ ኣንድሮይድ ሲስተም። እዚ ናይ ኣንድሮይድ ኣፕሊኬሽን ማለት እዩ። ኣብዚ ኣለዉ። ሶ እቲ ናይ ኣንድሮይድ ዳውንሎድ ክንገብሮ ኣለና። ናይ ካሊእ ኣይምልከተናን እዩ። ናይ ካሊእ ዳውንሎድ ክኸውን ኣይክእልን እዩ። ምኽንያቱ ነቲ ሞባይል ናትና ክሰማምዖ ኣይክእልን እዩ ማለት እዩ። ኣብ ፋይል ማናጀር ምስ ኣተና ዳውንሎድ ኣብዚ ክንሃርም ኢና። ድሕሪኡ ኢንስታል ክንብላ ኢና ማለት እዩ። ኦኬ፣ ቁሩብተይ ግዜ ክሓተና እዩ። ዮው፣ ኦፕን ከምዚ ዝብል ክትመጸና እያ። ሱላሱ ኣፕዴት። ዮው፣ ኢንስታል። ቅልጥፍ ቅልጥፍ እዩ ድብል ደሎ፣ ሶሪ። ይኸው ኦፕን። እዚ ኦኬ። ይኸው ከምዚ ዝብል ክመፀልና እዩ ማለት እዩ። ዝኩሉ ፊልምታት ትርእይዎ ዘለኹም ካብ ኣብ ኔትፍሊክስ ወላ ካብ ኣብ ካልኦት ኣፕሊኬሽናት ብገንዘብ ካብ ትርእዩ ብናፃ ኣብዛ ቢቲቪ ትብል ኣፕሊኬሽን ዳውንሎድ ጌርኩም ብናፃ እቲ ትደልይዎ ዓይነት ፊልሚ ክትርእዩ ትኽእሉ ኢኹም። So guys፣ የቐንየለይ ክሳብ መወዳእታ ስለ ዝተኸታተልኩምኒ። I hope ጽቡቕ ክትሰርሐልኩም በዓል ሙሉእ ተስፋ እየ። ከምዚ ንዓይ ሰሪሓትለይ ዘላ ኣብ ታሕቲ ሊንክ ክገድፈልኩም እየ። ብኡ መሰረት ተወኪስኩም ዳውንሎድ ክትገብርዋ ትኽእሉ ኢኹም። ቻው፣ ክሳብ ብኻሊእ ትሕዝቶ ንራኸብ። ሰላምን ጥዕናን ንዓኹም ይኹን። Subscribe and like፣ share ኣይትረስዑ ኢኹም። Thanks guys, bye.